ዓለም ትርከቡ ተኸታተልቲ መደብና ከመይ ቀኒኹም? ናብራኹም ኩሉ ሰላምን ዕረፍትን ዝመልኦ ክኸውን ትምኒትናን ጸሎትናን እዩ። ሎሚ ህይወትና ብዝብል ኣርእስቲ ክንመሃር ኢና። ፕሮግራምና ክትከታተሉ ንላበወኩም። ኣብቲ ዝሓለፈ መደባትና ብዛዕባ ህይወትና ጠቕላላ ዝኾነ ሓፈሻዊ ነገር ክንዛረብ ከለና፣ ነቲ ማንነትና ንርእስና ደስ ኢሉና ክንቅበላ ከም ዘሎና፣ ስለ ርእስና ድማ ጽቡቕ ክንሓስብን ክንዛረብ ከም ዝግብኣናን ተዛሪብና ነይርና። ስለዚ ካብ ዝተላዕለ ኣነ ዓሻ እየ፣ ኣነ ደንቆሮ እየ ካብ ምባል ክንወጽእ፣ እኽእሎ እየ ኢልና ነቲ ክንክእሎ እንኽእሎ ነገር ድማ ክንመሃሮ። እወ፣ እግዚኣብሔር ክረድኣኒ እዩ፣ ነዚ እውን ክኽእሎ እየ፣ ክመሃሮ እየ እንዳበልና ተቢዕና ኣብ ገለገለ ክንኣቱ፣ ካብ ፍርሒ ክንወጽእ ተዛሪብና ነይርና። ገለገለ ሰባት ትምህርቲ ክፈርሑ፣ ገለገለ ሰባት ነቲ ናይ ቴክኖሎጂ ክፈርሑ፣ ገለገለ ሰባት ካልእ ነገራት ዝፈርሕዎ ነገር ክህልዎም ከሎ፣ ጸቕጢ ከም ዘምጽኣሎም፣ ንኽዓብዩ ጸብለል ንኸይብሉ ከም ዝገብሮም ርኢና ነይርና። ብርግጽ ካልእ ሰብ ካብ ገበሮስ፣ ካልእ ሰብ ካብ ከኣሎስ፣ ንዕኡ ኣነ እንተተማሂረዮ ክኽእሎ እየ ክንብል ደኣ እዩ ዘድሊ እምበር፣ ክንድቆስ ከም ዘየድሊ ተዛሪብና ነይርና። ኣስዒብና፣ ይንዕቁኒ እዮም፣ ኣይፈትዉንን እዮም። ንዓይ እኮ ገና ሽመይ ክርእዩ ከለዉ ከማን፣ ወይ ሓበሻ ምዃነይ ምስ ረኣዩሲ ንዓይ ንዕቑ። ኖ፣ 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 ኖ። ምንዕዓቕ ኣብ ሰብ ኣሎ። እንተጋጠመና እውን ገፍገፍ ኣቢልናዮ ክንረግጾ ተዘራሪብና። ግን ኣብ ውሽጥና ካብ ከምዚ ሓሳባት ነጻ ክንከውን ርኢና ኣለና። እዚ ሎሚ ክንዛረበሉ ዝደልየ ዘለኹ፣ ደስ ኢሉና ክንነብር ብዝብል ኣርእስቲ ክንዘራረብ ባህ ይብለኒ። ቅድሚ ሕጂ ብዛዕባ ቁጽሪ ኣልዒለ ነይረ። ካብ 1 ክሳዕ 10 ኢለ ድሓስቦ። ደስ ኢሉካ ዶ ትነብር ኣለኻ? 10 ካብ 10 ማለት ብጣዕሚ ደስ ኢሉካ እንተ ደኣ ኮይኑ፣ 1 ካብ 10 ድማ ደስ ከይበለካ ሕማቕ እንድሕር ኣለኻ፣ እስኪ ኣብዛ እዋን እዚኣ ህይወትካ ፈትሽ። ደስ ኢሉካ ዶ ትነብር ኣለኻ? መዓልቲ መዓልቲ ዘሎካ ናብራስ ሕጉስ ዶ ኢኻ? ካብ 1 ክሳዕ 10 ክንዲ ምንታይ ሕጉስቲ ኢኺ ሓፍተይ? እዚኣ ከይሓሰብኩምላ ከይትሓልፉ ሓደራ በጃኹም። እንታይ እዩ እቲ ሰላም ደስ ከይብለካ ዝገብረካ ዘሎ? እንታይ እዩ ባሕጒጉ ውፅእዎ ዘሎ? እንታይ እንተዝኸውን ከም እተሓጎስካ? እዚ ዋና ሕቶ እዩ። ምኽንያቱ ክንነብር ከለና ዕለት ብዕለት ደስ ኢሉና ክንነብር ይግባእ። ዕለት ዕለት። እዚ ደሓር ዝኸውን ኣይኮነን። ሕጂ እውን ኣብቲ ዘለናዮ። ገለ ሰባት ከምዚ ዓይነት ስራሕ እንተዝረክብ ብጣዕሚ ምተሓጎስኩ፣ ሕጉስ እዩ፣ ደስ ኢሉኒ ምነበርኩ ዝብሉ ኣለዉ። ኣነ እውን ኢለ እፈልጥ። ምናልባት ካልእ እዋን እቲ ዛንታ ክነግረኩም እየ ዝሓለፍክዎ እምበር፣ ከምዚ ዓይነት ስራሕ ምስ ረኸብኩ ክሕጎስ እየ ዝበልኩሉ እዋን ነይሩኒ። ናይ ሓቂ ነቲ ስራሕ እቲ ምስ ረኸብካዮ፣ ንወርሒ ክልተ ወርሒ ደስ ይብለካ ኸውን። ድሕሪኡ ተራ ተራ ይመስለካ። ደሞዘይ ክንድዚ እንተዝኸውን ይብል ሰብ። ገንዘብ በቃ ደሐጉሶ ይመስሎ። ክንድዚ እንተዝኸውን እሞ ዘለኒ ዕዳ ከምዚ ከምዚ እንተዝወፅእ፣ ከምዚ ኢለ ንቤተሰበይ እንተዝሕግዝ ደስ ምበለኒ። ነቲ ዝለመንናዮ ክንድኡ ምስ ረኸብና፣ ወርሒ ክልተ ወርሒ ምስ ተሓጎስና፣ ደስ ምስ በለና፣ ቀልጢፉ ንርስዖ። ካልእ ድማ ዝበዝሐ ገንዘብ ንሓትት፣ ንደሊ። ኣብኡ ምስ በጻሕና ድማ ወርሒ ክልተ ወርሒ የሐጉሰና፣ ካልእ ንደሊ። ትምኒትናን ድሌትናን መወዳእታ የብሉን። ስለዚ ገንዘብ ኣይኮነን ሓቂ ሓጎስ፣ ደስ ዘብል ናብራ ክትነብር ዝገብረካ። ዕዉት ናብራ እውን ገንዘብ ብዝሒ ኣይኮነን። ናይ ሓቂ ሓንሳብ ብሕልፊ ኣብዚ ምዕራባውያን ሃገራት እቶም ብቢልዮናት ገንዘብ ዘለዎም፣ ሚልዮናት ገንዘብ ዘለዎም ሰባት ንሱ እዩ እቲ ዕዉት ናብራ ኢለ ሓስብ እሞ፣ ካልእ ወላ ይትረፍ፣ እቲ ኣነ ዘለኒ ነጻነት፣ እቲ ኣነ ከም ድላየይ ክወጽእ ክኣቱ ዝኽእሎ ከማን፣ ንሱ ከማን ነጻነት የብሎም። ክኣትዉ ክወጹ ተሓልዮም እዮም። ብዝገብርዎ ኩሉ ተጠንቂቕካ እዩ። ፍርሒ ዘለዎ ናብራ እዩ። እቲ ነጻ ኮይንካ እትነብሮ ናብራ ከማን ምንባር ዘይክእልሉ ደረጃ ከም ምዃኑ ትፈልጡ ዲኹም? እሞ እዚ ድዩ ደኣ እቲ ዕዉት ናብራ? ስለዚ ንሱ ኣይኮነን እቲ ደስ ዘብል ናብራ። ገሌና ዝተመርዓና ንሕጎስ ይመስለኒ። ገሌና ውላድ እንተዝረክብ ደስ ክብለኒ እዩ ንብል። ናይ ሓቂ ዘረባ፣ እዚ ኩሉ ንግዜኡ፣ ንግዜኣ ንንእሽተይ ግዜ ምስ ኮነት፣ ድሕሪኡ ንርስዖ እየ ክብል ደልየ። ገሌና ድማ ኣብ ምዕራባውያን ሃገራት፣ ወይ ኤውሮጳ፣ ወይ ካናዳ፣ ወይ ኣሜሪካ፣ ወይ ኣውስትራልያ፣ ኣብዚታት ቦታ እንተ ኣትየ፣ እንተ ነይረ፣ መንበሪ እንድሕር ተዋሂቡኒ እሞ ኣብኡ ክነብር እንድሕር ክኢለ፣ ደስ ክብለኒ እዩ ኢልና ንሓስብ። ምስ ኣተናዮስ ኣብኡ ተሓጒስናሉ ንነብር ንኸውን? ብዛዕባ ኣሜሪካ ወይ ኤውሮጳ ወይ ካናዳ ገለ ሒደት ነገር ክዛረብ ደስ ይብለኒ። ግን ኣሕዋተይ፣ ሓንቲ ነገር ሓደራ ክብል ደልየ፣ ብሕልፊ እቶም መንእሰያት ዝኾንኩም። ክትሰምዕዋ ከለኹም ኩሉ ሳዕ እንታይ ኢና ንሰምዕ? ወይ ሰብ ከተዛርቦ ከለኻ እንታይ ይብል? ንስኻ ስለ ዝኣተኻ እኮ እያ። ንስኻ ኣብኡ ስለ ዘለኻ እኮ ኢኻ። ደሓን ደሓን ኢሉ እዝኑ ይዓጹ። ስለዚ እቲ ሓቂ ደኣ መን ክነግረካ እዩ? እቲ ሓቂ ክዛረብ ዝኽእል ሰብ እናተዛረበሲ ጽን ኢልካ ምስማዕ ከመይ ጽቡቕ እዩ። ምእንቲ እቲ ሓቂ ክትፈልጥዎ፣ ነቶም ኣሜሪካ ዘይኣተኹም ሰባት፣ ሕጂ ብቐረባ ዝመጹ መንእሰያት እንታይ ኣጋጢሞም፣ ከመይ ነይሮም፣ እንታይ ኮይኖም፣ ከመይ ኣለዉ ሕጂ ዝብል ሓሳብ ምእንቲ ካብ ኣፎም ክትሰምዑ ቃለ መሕትት ክገብረሎም መሪጸ ኣለኹ። እስኪ ስምኩም ኣላልዩና፣ መን ትበሃሉ፣ ካበይ መጺኹም፣ መን ኢኹም እስኪ ንገሩና ኢኹም። ኣነ ስመይ ሃይለ ተወልደ ይበሃል። ካብ ኤርትራ መጽየ፣ ካብ ኤርትራ ካብ ዝመጽእ 7 ዓመት ገይረ ካብ ዝወጽእ ማለት እዩ። ኣብ ኢትዮጵያ 5 ዓመት ገይረ ኣለኹ። ኣብዚ ሂውስተን ቴክሳስ ኣብ ኣሜሪካ ማለት እዩ። ኣብዚ ከዓ 2 ዓመት ገይረ ኣለኹ ማለት እዩ። ስመይ ሰናይ ገብረመድህን ይበሃል። ካብ ኤርትራ ካብ ዝወጽእ 10 ዓመት ኮይኑ ኣሎ። ኣብ ኢትዮጵያ ኣብ ማዓይኒ መዓስከር ከዓኒ 8 ዓመት ገይረ ማለት እዩ። ክትመጹ ክትሓስቡ ከለኹም ብዛዕባ ኣሜሪካ ዝነበረኩም ምርዳእ ስእልን ምስ መጻኹሞ ዘሎ ፍልልይ እንታይ ነይሩ ይኸውን? ከምቲ ዝተጸበኹሞ ዶ ኮይኑልኩም ወይስ ፍልይ ኢሉ? እስኪ ብዛዕባ እዚ እንታይ ትብሉ? እቲ ፍልልይ ብጣዕሚ ዓብዪ ፍልልይ ኣሎ። ዝሰምዖ ዝነበርኩ ወይ ከዓ ዝፈልጦ ዝነበርኩ ብጣዕሚ ኣይረኣኽዎን ወይ ከዓ ኣይረኸብኩዎን። ኩሉ ብጣዕሚ ካልእ ኮይኑ ጸኒሑ። ብጣዕሚ ብዙሕ እዩ። ማለት ኣነ ዝሓስቦ ነበርኩ ካሊእ፣ ኣብኡ እቶም ዛይባል ክገብር ከለኹ፣ ዋላ እቲ ኢንተርቪው ክገብር ከለኹ፣ ክመልእ ከለኹ፣ ክመጽእ ከለኹ፣ ፕሮሰስ ክገብር ከለኹ፣ ጽቡቕ ይዕልሉ ነይሮም፣ ከምዚ ጽቡቕ፣ ከምዚ ይብሎ ነይሩ። ኣብዚ ዘለኹ ናብራ ገለ ምስ ረኣኽዎ ማለት እዩ። ኮፍ ኢልካ ዝብላዕ ወይ ኮፍ ኢልካ ኣብኡ ከይደ ኣብኡ ከለኹ ሲ ዘይብኡ ክመሃር እየ ኢለ ስለ ዘይመሃር ነበርኩ። ኣብዚ ምስ መጻኹ ክመሃር ክርዳእኒ ከኣለ ማለት እዩ። እቲ ናብራ ከኣ በቃ ነንበይኑ ኮይኑ ማለት እዩ። ኮፍ ኢልካ ትበልዕ፣ በቃ ባዕሎም ዝህቡኻ፣ በቃ ዕሽግካ ትበልዕ፣ ገለ ገለ ንብል ንሰምዕ ነርና ማለት እዩ። እሱ ግን ሓሶት እዩ። ከይሰራሕካ ወይ ከይተማሃርካ ክትበልዕ፣ ክትሰርሕ፣ ክትብል ኣይትኽእል፣ ክትረክብ ኣይትኽእል መግቢ ማለት እዩ። ሰማይ ምድሪ ዝሓሰብኩ ካልእ በቃ ሓሲበ ነይረ። ዝተፈላለየ እዩ። ግዜ ኣይምለስን እዩ። ሓንሳብ ምስ ከደ ሓሊፉ ይኸይድ እዩ። እንተኾነ ግን እንተ ዝምለስ ነይሩ እቲ ዘሕለፍኩሞ ግዜታት እንታይ ምቐየርኩም? እዚኣስ ተዘይገብራ ነይረ ወይ እዚኣስ እንተዝገብራ እዚኣ ከዓ ደይ ምግባረይ ስለ ዝጣዕሰኒ ትብልዋ ነገር እንተለኩም እሞ ንኸማኹም ዝመሰሉ ሰባት ሲ ክትመኽርዎም እንተትኽእሉስ እንታይ ምነገርኩምዎም? ብጣዕሚ ብዙሕ ከምቲ ዕድመ ዘድሊ ኮይኖም ዘልካዮ እምበር ብጣዕሚ በቃ ኣነ በቃ ካብታ ነበርኩ ካብቲ መምህር ኣብየ፣ ብሰንኪ ትምህርቲ ተምሃር ኢሉኒ ካብ ገዛ ዝወፅእ ነበርኩ ዘጣዕሰኒ ዘሎ፣ ዘይተምሃርኩ ወይ ጣዕሰኒ ብጣዕሚ ትምህርቲ ማለት እዩ። ኣብኡ ስለ ዘይምሃር ነበርኩ ኣብዚ ኸዓ ኣይጠቐመንን ማለት እዩ። ብሰንኪ ትምህርቲ በቃ ካብ ገዛ ይወፅእ 7 ዓመት ዝኸውን ገለማት ገዛ ዝኸውን ኣብየ ትምህርቲ ማለት እዩ። ተሓቢአስ፣ ካብቲ መምህር ተሓቢአስ የብል ነይረ፣ ይሽቅዕ ነይረ ማለት እዩ። ትምህርቲ ንምሃር ኣለና ማለት እዩ። ንመምህር ወይ ንመምህር ኣይኮና ንምሃር፣ ንነብስና ንምሃር ስለ ዘይጠቐመኒ ንባዕለይ ኣነ ወይ ስለ ዘይጠቐመኒ ይኹን ኢለ ዳርጋ ዘለኹ ስለ ዝጣዕሰኒ ማለት እዩ። ዳርጋ ኣነ ንባዕለይ ሕጂ ኣብ ባዕለይስ ፅሒፈ ኣይክእልን ነይረ ማለት እዩ። በቃ ጠቕላላ እዚ ኣብ ዘይቱ ኣብ ኣሜሪካ ክምሃር እየ ኢለስ ኣይምሃርን ነይረ። እቲ መምህር ወላ ይረኣየካ፣ እታ ካብቲ ሓቢእካ ትኸይድሲ ነብስኻ ኣይትዐሹ ማለት እዩ። ንዘይትፈልጥዎ ዓዲ ኸዓ ኣይትናፍቑ ማለት ደሓን እዩ። ኣጆ ኣምላኽ ኣሎ ባዕልኹም እታ ዕድልኩምሲ ኣይተብሉ። ኣብታ ዘለኹማ ተምሃሩ። ተፋቐሩ ከዓ ንብለኩም ማለት እዩ። ተፋቐሩ፣ በቃ ፍቕሪ ዝዓቢ ሓደ ነገር ፍቕሪ ተልዩ ኩሉ ዘሎ ማለት እዩ። ምስ ሰብ ወይ ምስ ተፈላለኻ ወይ ዝሰራኸ ዝዝከረካ ኣብኡ ከለኹም ተፋቒርኩም ትኸዱ። ትምህርቲ ከዓ ኣገዳሲ እዩ ማለት እዩ። ቀንዲ ትምህርቲ እዚ ኩላኩም ክትመሃሩ ኣለኩም በቃ ማለት እዩ። እታ ናይ ፍቕሪ ዝጠቐስካያ ኣብቲ ግዜ እቲ ደይምርድዳእ፣ ምግጫው፣ ገለ ምቕያም ርኢኻ ዲኻ? ንሱ የጣዓሰካ ገለ ነገራት ኣሎ ድዩ ብልብኻ? ብጣዕሚ፣ ብጣዕሚ የጣዓሰኒ። ንበኣስ፣ ኣብቲ ሓንቲ ገዛ ኮንና ብሓደ ንነብር ምሽ ትበኣስ፣ ትቃየም፣ ሓያል ትጸንሕ ማለት እዩ። ሕጂ ኣነ በቃ ምስ ተፈለኹ ወይ ይናፍቆ፣ ትናፍቆ ኸ ነሰል በቃ፣ እታ ከምዚኣ ክገብር ነይሩ፣ ይጠዓስ በቃ። ምስኦም ዝበኣስ ነበርኩስ ይናፍቆም ማለት እዩ። ምስ ተፈላለኻ ስለ ትናፍቆ ሰብሲ ከለኻ ተፋቒርካ ጽቡቕ፣ ካብ ደሓር ምስ ከደ ወይ ከምዚ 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 ስለ ኣነ ዝፈትኖ ዘለኹ ማለት እዩ። ተፋቒርኩም ክትከዱ ኣለኩም። ኣብ ሓንቲ ገዛ ዘለኹም ኩላኩም ማለት እዩ። ሓወይ ሓወይ ተባሂልኩም ክትከዱ ኣለኩም ማለት እዩ። እቲ ሓደ ዘይብሎ፣ እቲ ሓደ ምጽንናዕ ተባሂልኩም ማለት እዩ። ኣይትነዓዓቑ፣ ዘይምንዓቕ ማለት እዩ። ዋላ ሕጂ ኣብዚ ዘለኻዮ ከማን ኮንካ ክተምጽኦ ዘይትኽእል ጣዕሳ ኣለካ። ምኽንያቱ ክንደይ መማህራን፣ ክንደይ ሓለፍቲ ካብ ኩሉ መጺኦም ይመኽሩና ነይሮም። በሊዕና ሰቲና ስለ ንድቅስ ዝነበርና ዋላ ሓንቲ ኣይርደአናን ነይሩ። ሕጂ ግን ብጣዕሚ ይርደካ። እቲ ዝመኽሩና ዝነበሩ ቁሩብ ኣብ ሓንጎልና ተነእቱ ነበርና። ትምህርቲ ኸዓ ንዓና ዝምዕዱና ዝነበሩ ብጣዕሚ ንጠዓመና ነይራ። ትምህርቲ ገዲፍና ናብ ጀቶኒ፣ ናብ ቢላርዶ፣ ናብ ሕማቕ ነገራት ንኸይድ ነይርና። መብዛሕትኡ ኸዓ ኩዕሶ ኣብታ ሜዳ ኢና ንሕልፎ ነይርና። ብጣዕሚ ብደሮናን ገለን። ንሱ ኸዓ ዝኸፍአ ምኽንያት ኩዕሶ ክትጻወት ትኽእል ኢኻ፣ ግን ምኽንያቱ ብዓቐኑ። ሕጂ ምስ ዓበኻ ከምዚ ይገብር ነይረ፣ ከምዚ ክገብር ነይረ፣ ከምዚ ክገብር ነይረ ካብ ትብልሲ፣ ኣብቲ ዘለኻዮ ግዜ ምጥቃም ብጣዕሚ ጽቡቕ እዩ። ኣብ ኢትዮጵያ ከለኹ ሓፍተይ ነይራትኒ ኣብ ደገ፣ ወላ ኣቦይ ነይርኒ። እንታይ እቲ ገንዘብ ከመይ ጌርና ከም ነምጽኦ፣ ከመይ ጌርና ከም ዘምጽዎ፣ እንታይ እዮም ከ ዝገብሩ፣ ኣብ ምንታይ እዮም ከ ዝውዕሉ ኣይንፈልጥን ኢና። ምኽንያቱ ንሕና በሊዕና ሰቲና ስለ ንድቅስ ጥራይ እቲ ገንዘብ ናብ ኢድና ክኣቱ ወይ ከዓ ክሰዱልና፣ ንሕና ጽቡቕ ነገር ክንበልዕ ወይ ክንሰቲ ኢልካ ኩሉ ነገር ምስ ኣሕዋትካ ትበኣስ ወይ ከዓ ገለ ትገብር ኩሉ ነገር። ግን ኣብዚ ከምኡ ኣይኮነን። ኣነ ኣብ ኢትዮጵያ ከለኹ ማለት እዩ፣ እንታይ እዮም ዘይሰዱለይ? እንታይ ወፂኦም ኣብኡ ከይዶምሲ እንታይ እዮም ዘዋፅኡ ዘለዉ ኢኻ ትብል። ወላ ሓንቲ ኣብኡ ኮንካስ ኣይርደካን እዩ። ምስ መፀኻ ግን ኩሉ ነገር ናይ ኣስቤዛ ኣሎ፣ ምግቢ ኣሎ፣ ገዛ ክራይ ኣሎ፣ ኩሉ ነገር ኩሉ ስለ ተማለስ ብጣዕሚ ከቢድ እዩ እዚ ናብራ። እቲ ናብራ እንታይ ከም ምዃኑ ትነብሮስ ኣይስተስተማቐርን ኢኻ። ምኽንያቱ ሙሉእ መዓልቲ ኣብ ስራሕ፣ ሙሉእ ለይቲ ኣብ ስራሕ። በቃ እታ ዘላትካ ሰዓትሲ ዳርጋ ንክትድቅስ ገለሲ 5 ሰዓት፣ 6 ሰዓት እያ ዘላ። እዚ ብዛዕባ ኣብኡ ዝውረ ነበረ፣ ብዛዕባ እንዳ 600 ገለ ገለ ዝበሃል ከዓ ዕላል ነይሩ ማለት እዩ። ሕጂ እሱ ኣብዚ ዓዲ ከምኡ ዝበሃል የለን። ኣብዚ ዓዲ እንታይ ይበሃል ማለት እምነት ኣሎ ማለት ደስ ከዓ እዚ ክርስትያን ኣሎ፣ እንታይ በብእምነትካ ኣሎ ማለት እዩ። ሓሶት እዩ። ኣብኡ ኩሉ ገለ ዝውረ ማለት እዚ ወይ ከምዚ ትከውን ኣብኡ ከይድካ ናብ የእትዉኻ እዮም ናብ 600 ገለ ገለ ንብል ኣለና። ሓደ ከምኡ ኢሎም ዝመፁ ዘይመፁ ነይሮም ኣብ መዓል ዝተረፉ ኣሎ ማለት እዩ። ኣብዚ ዓዲ በቃ ከም ደስካ ኢኻ ትገብር ማለት ጥራሕ እንታይ ይበሃል ትምህርቲ ክህሉ ኣለካ፣ ክትሰርሕ ኣለካ ማለት እዩ። ተዘይሰሪሕካ ወይ ተተማሂርካ ከዓኒ ባራ ስለ ዝኾንካ በቃ ተዘይሰሪሕካ ተዘይተማሂርካ ደገ ኢኻ ማለት እዩ። ደገ በቃ ገዛ የብልካ ገለ እንታይ ይበሃል የብልካ ማለት እዩ። እምበር ሓሶት እዩ ኩሉ ገለ ዝኾነ ዝብሎ ዘሎ ወይ ኣብቲ መዓልቲ ዝብሎ ነበረ ነዕሎ ነበርና ግን እንዳ ሸይጣን ገለ ዝበሃል ማለት ጠቕላላ የለን ማለት እዩ። ብርግጽ ኣሜሪካ ወይ ካናዳ ዕረፍቲ ይህብ ዶ ይኸውን? ደስ ኢሉካ ትነብረሉ ቦታ ዶ እዩ? በቲ ጽቡቕ ዶ ይጅምር? 27 ዓመት ኣብዚ ተቐሚጠ ኣለኹ ኣብ ኣሜሪካ። ስለዚ ደሓን ምርዳእ ኣለኒ ካብ ካልእ ቦታታት ንላዕሊ። እዚ ሃገር እዚ ክትሰርሓሉ ትኽእል፣ ሰሪሕካ ገንዘብ ክትገብረሉ ትኽእል ቦታ እዩ። ክትመሃረሉ ትኽእል፣ ብርግጽ ክትመሃረሉ ትኽእል ቦታ እዩ። ስለዚ ሰብ መጺኡ ፋሕተርተር ኢሉ ኣብ ገለ ደረጃ ክበጽሕ ከም ዝኽእል ሕቶ የብለይ። ግን ከምቲ ካልእ ሰብ ኣብ ደገ ኮይኑ ዝሓስቦ ከም ዘይኮነ ግና ሓቂ ክዛረብ ደሊ ኣለኹ። ኣሜሪካ ቅድሚ ምእታዉ ሰብ ስለ ኣሜሪካ ዝሓስቦን ኣሜሪካ ምስ ኣተወን ዘሎ ብጣዕሚ ኮንፊውዝ ይገብር፣ ሕውስውስ የብለካ። ሓያሎ ሰባት እዮም ዳርጋ ኩልና ምስ ኣተና ወይለ እዚ ድዩ እቲ ናብራ ኢልና ኢና። በቃ እዚ እዩ። ምኽንያቱ ናይ ሓቂ ጻዕቂ ኣለዎ ስራሕ። ኣብ ዓደይ ይሰርሕ ነይረ፣ ኣብዚ ምስ መጻኹ ይሰርሕ ኣለኹ። እቲ ጻዕቂ ናይ ስራሕ፣ እቲ ክብደት ናይ ስራሕ ግን በበይኑ እዩ። ዝገርም ድማ ተእትዎ እቲ ገንዘብ እሞ ማዕሪኡ ድማ ቀልጢፉ ክወጽእ ዘሎ ነገር ግድን እዩ። ምኽንያቱ ኩሉ ነገራት ድማ ክቡር እዩ። እቲ ገዛ ክራይ ክቡር እዩ፣ እቲ ንገዛ ትኸፍሎ ክቡር እዩ። እቲ ሕክምና ኢንሹራንስ ዘድልየካ ናይ ጥዕና መድሕን ክህልወካ ንሱ ክቡር እዩ። ንቆልዑ ንምዕባይ ክቡር እዩ። ትምህርቲ ክትከይድ ከለኻ ክቡር እዩ። እቲ ዘእተኻዮ ተውፅኦ ፅቡቕ። ጥራይ ሓንቲ ነገር እየ ክብል ደልየ ዘለኹ። ከምቲ ዝመስለና ግን ከይከውን ይኽእል እዩ። ብዙሓት ኣብ ካልእ ዓድታት ዘለዉ እዛርቦም እንዴ፣ ክገይሽ ከለኹ ሓቶም እንዴ፣ እቲ ዝሓስብዎ ሲ ፈጺሙ እቲ ኣሜሪካ ኣይኮነን። ከምዚ ገንዘብ ስቕ ኢልካ ትረኽበሉ፣ ከምዚ ኩሉ ብሓንሳብ ሕልፍ ዝብለልካ፣ ንስኻ ምስ ኣተኻ ድማ ንኻልኦት ክትከውን ትኽእል፣ ክትድግፍ ትኽእል፣ ንቤተሰብካ፣ ንህዝብኻ ትኸውን። ከምኡ ንክትገብር ብዙሕ ጻዕሪ ኣለዎ እምበር ይከኣል። ግና ንሱ ፍጹም ሰላም፣ ሓጎስ፣ ደስታ ኣይህብን እዩ። ነዕልል ኔርና ሲ፣ እቲ ሓደ እንታይ እዩ ተዛሪቡ? ኣሜሪካ ቅድሚ ምምጸይ ኣነ ድዱዕ ዘሎ ከማን ኣይመስለንን ነይሩ ኢሉ። ስለዚ እንታይ ይሓስብ ሕጂ? ንቤተሰበይ ሲ እቶም ድዱዕ ስኢለ ከምዚ ዓይነት ድዱዕ ኣለዉ ክብሎም እየ ድደሊ ኢሉ። እቲ ሓደ ድማ ትቕብል ኣቢሉ፣ ሆ፣ ኣይትስደደሎም ኢሉ። ስእሊ ናይቲ ድዱዓት ምስ ረኣዩ ሲ እንታይ ክብሉ እዮም? ድዱዕ ከይተረፈ ጥዒምዎ፣ ክንዲ ገለ ሃጢሮም ኣለዉ እቶም ድዱዕ ክብሉ እዮም እምበር፣ ድዱዕ ከም ዘሎ ኣይኮነን ክርእዩ ኢሉ። ንምንታይ ከምኡ ይብል ኣሎ? ምኽንያቱ እቲ ኣብ ደገ ኮይንካ ዋላ እናሰማዕካዮ እትወስዶ ካብኡ ሲ፣ እቲ ንዓኻ ዝሕሸካ እዩ እምበር፣ እቲ ናይ ሓቂ ነገር ናይ ኣሜሪካ ኣይትሰምዕን ኢኻ ንምባል እዩ ከምኡ ኢሉ። ብዙሓት ሰባት ብብዙሕ መከራ፣ ብብዙሕ መከራ፣ ብዙሕ ገንዘብ ኣጥፊኦም ኣሜሪካ ኣትዉ። ትጽቢቶም ካልእ ስለ ዝጸንሕ፣ ኣይኮነን ክንዲ ማዕረ ትጽቢቶም፣ ክንዲ ፍርቂ ትጽቢቶም፣ ክንዲ ርብዒ ትጽቢቶም ኮይኑ ስለ ዘይረኽብዎ፣ ኣብ መሪር ሓዘን ዝኣትዉ ብዙሓት እዮም። ህይወቶም ባዕሎም ብገዛእ ርእሶም ህይወቶም ዘሕለፉ ብዙሓት እዮም። ንምንታይ ህይወቶም ኣሕሊፎም? ኣሜሪካ በጺሖምስ ንምንታይ እዮም ብኸምኡ ዓይነት ሞይቶም? ምኽንያቱ እቲ ዝተጸበይዎ ኣሜሪካ ከምቲ ዝተጸበይዎ ኮይኑ ስለ ዘይጸንሖም። ሓወይ፣ ኣሜሪካ ምስ ኣተኹ ክሕጎስ እየ ኢልካ ትሓስብ ተኾይንካ ኣይክትሕጎስን ኢኻ። ኣብቲ ዘለኻዮ ቦታ ኮይንካ ግን ክትሕጎስ ተጀሚርካ ግን ሓጎስካ ቀጻሊ እናኾነ ይኸይድ። ኣብ ዘለኻዮ ኩሉ እዋን ኮይንካ፣ ኣብ ዝኾነ ዓይነት ኩነታት ኮይንካ ሕጉስን ደስ ዝበለካ ሰብ ክትከውን ናይ ሓቂ እግዚኣብሔር ዝደልዮ ባህሪ እዩ። እግዚኣብሔር ዝደልዮ ናብራ እዩ። ካበይ ኣምጺኻዮ እንተኢልኩምኒ፣ ኣብ መጽሓፍ ቅዱስ ሃዋርያ ጳውሎስ ኣብ መልእኽቲ ጳውሎስ ናብ ሰብ ፊልጲ ምዕራፍ 4 ቁጽሪ 4 እንታይ ኢሉ? ብክርስቶስ ተሓጎሱ፣ ደጊመ እብል ኣለኹ፣ ተሓጎሱ። ኣብ ቤት ማእሰርቲ ዘሎ ሰብኣይ ጥዑም ዝኾነ ናብራ ክነብር ኣይክእልን እዩ። ኣብኡ ኮይኑ ንሱ ሕጉስ ስለ ዝኾነ እዩ ብክርስቶስ ተሓጎሱ፣ ደጊመ እብል ኣለኹ፣ ተሓጎሱ ዝበለ። ሓጎስና ብክርስቶስ ኩሉ እዋን ምሉእ ክኸውን ከመይ በረኸት እዩ። ኣብ ዝኣተናዮ ዝኣተና፣ ዝኾነ ናብራ እንተኾነ ሕጉሳት ኮይና ክንነብር ንዑ ኢና ተጸዊዕና። እዚ ኣነ ዝቕመጠሉ ሃገር ሙቐቱ ከም ናይ ባጽዕ ዶ ይመስል ይኸውን? ምዉቕ እዩ፣ ሃሩር እዩ፣ ደገ ብርቱዕ ጸሓይ ኣሎ። ዝገርመኩም ግን ኣብ ውሽጢ ገዛ AC ምስ ወላዕኩ እቲ ዝደለኽዎ ቴምፕሬቸር ሙቐት ክገብሮ እኽእል። ጽቡቕ AC እንተ ደኣ ኣለኒ ክንዚኣ ግበር እያ እንተ ደኣ ኢልያ ነቲ ገዛ ሙሉእ መዓልቲ ከምኡ እዩ ዝውዕል። እቲ ዋዒ፣ እቲ ደገ ዘሎ ሙቐት ኣይርብሸንን ማለት እዩ። ልክዕ ከምኡ ይመስለኒ። ሓንሳብ ምዉቕ ሓንሳብ ዝሑል ከይከውን ናብራና፣ ብክርስቶስ ኩሉ ሳዕ ሕጉሳት ኮይና ክንነብር ይከኣል። ስኢና ዲና ሕጉሳት፣ በሊዕና ዲና ሕጉሳት፣ ጠሚና ዲና ሕጉሳት፣ ረኺብና ዲና ሕጉሳት፣ ተኣሲርና ዲና ሕጉሳት፣ ተፈቲሕና ዲና ሕጉሳት። ምኽንያቱ ከምቲ እቲ AC ኣብቲ ገዛ ማዕረ ዝገበሮ ተሓጎሲ ምልእ ዝበለ ኩሉ ሳዕ ብክርስቶስ ይከኣል እዩ። ሓደ ነገር ምስ ረኸብኩ ክሕጎስ እየ ካብ ዝብል ሓሳብ ንውፃእ። ኣብቲ ዘለናዮ ኩነታት ኮይና ንእግዚኣብሔር ኣምላኽና ብምእማን ብክርስቶስ ኩሉ ሳዕ ሕጉሳት ንኸውን ንኽእል። ሓጎስ ዘሎ ብክርስቶስ እምበር ብነገራት ኣይኮነን። ሕጉስ ኮይንካ ክትነብር ከለኻ ሽዑ ጸብለል እናበልካ ትኸይድ። ምኽንያቱ ኩሉ ከዓ ንእግዚኣብሔር እናመስገንካ እናመስገንካ እግዚኣብሔር ድማ እናቀላጠፈልካ እናጋባገበልካ ናብ ላዕሊ ቦታ ናብ ላዕሊ ደረጃ ትበጽሕ። በዚ ሰዓት እዚ ሓጎስካ ካብ 1 ክሳብ 10 ክንደይ ኣሎ ዝበልኮ ብክርስቶስ የሱስ ሕጉስ ክትብል ክትሕጎስ ምእንቲ ኢለ እየ። ሓብተይ እውን ካብ 1 ክሳብ 10 ክንደይ ኣለኺ ዝብል ዝነበርኩ ብክርስቶስ የሱስ 10፣ ኩሉ እዋን ድማ 10 ዝኾነ ሓጎስ ክህልወኪ ምእንቲ እዩ። ብክርስቶስ የሱስ ብጎይታ ንተሓጎስ፣ ብጎይታ ተሓጎሱ። ደጊመ እብል ኣለኹ፣ ተሓጎሱ። ብዛዕባ እዚ ህይወትና ዝብል ኣርእስቲ እምበኣር ንኽንጥቕልሎ ገለ ሓሳባት ተሪፋትና ኣላ ኢለ ዝሓስባ እንታይ እያ? ብዛዕባ ምውሳኽ ወይ ምዕባይ ዝብል ጉዳይ እዩ። እንታይ ኢልና ነርና? በቲ ዘሎና ንተሓጎስ፣ ደስ ይበለና። በቲ ዘሎና ሕጉሳት ንኹን። ኣብቲ ዘለናዮ ኩነታት፣ ኣብቲ ዘለናዮ ዓዲ፣ በቲ ዘለናዮ ኩሉ ተሓጒስና ክነስና ግና ናብ ዝበለጸ ነገር ክንሰጋገር፣ ነቲ ዝበለጸ ነገር እንምነ፣ እንሓስብ፣ ፕላን ዘሎና ሰባት፣ እንምስጉም ሰባት፣ መደብ ዘሎና ሰባት ክንከውን የድሊ። ጂም ኮሊንስ ዝተባህለ ሰብኣይ Good to Great ትብል መጽሓፍ ኣብኣ እንታይ ኢሉ? "Good is the enemy of great" ኢሉ። እንታይ እዩ ብትግርኛ? ጽቡቕ ሲ ናይቲ ኣዝዩ ጽቡቕ ጸላኢ እዩ። ጽቡቕ ኣለኹ ዝብል ሰብ ናብቲ ኣዝዩ ጽቡቕ ደረጃ ከይከይድ መዐንቀፊ እዩ። በቃ ዓጊበ ኣለኹ እንተ ደኣ ኢልካ ኣይትመሓይሽን ኢኻ፣ ኣይትብል ናብ ዝበለጸ ጸብለል ናብ ዝበለ ኣይትኸይድን ኢኻ ማለቱ እዩ። ጽቡቕ ነገር እንተሎና ንዕኡ ኸ ከመይ ገይረ ናብ ኣዝዩ ዝበለጸ ዝጸበቐ ደረጃ ከብጽሖ ዝኽእል ክንብል ይገብረና። ኣሜሪካውያን ክሓቱ ከለዉ ኣብ ስራሕ ቦታ እንታይ ይብሉ? ድሕሪ 5 ዓመት ንነብስኻ ኣበይ ትሪኣ? ድሕሪ 5 ዓመት እንታይ ክረክብ እየ፣ እንታይ ክበጽሕ ኢልካ ፕላን ኣለካ፣ መደብ ትገብር፣ ኣበይ ትብል ሪኣ ነብስኻ ይብሉኻ። እቲ ዝረኣኻ እያ ክትበጽሓ መጀመርያ ዕላማ ክህልወካ ኣለዎ፣ ሓቂ? ዕላማ ዘይብሉ ሰብ ወላ ንእሽተይ ስጉምቲ ከይዱስ በቃ ዕላማ ስለ ዘይብሉ ዓጊቡ እዩ። ንምሳሌ 5 ኪሎ ሜትር ክጎይ እየ ዝበለ ሰብ ዕላማ ገይሩ ኣሎ። ነቲ 5 ኪሎ ሜትር ክጎይ ሓሲቡ ስለ ዘሎ 300 ሜትሮ ምስ ከደ ሕጉስ ኣይኮነን። ነቲ 5 ኪሎ ሜትር ክጎያ ፕላን ገይሩ ኣሎ። ቀስ እናበለ ከመይ ገይሩ ናብኣ ይበጽሕ ይቃለስ። ምክንያቱ ዕላማ ኣለዎ። ዕላማ ዘይብሉ ሰብ ግና 300 ሜትሮ እንድሕር ከይዱ ሕጉስ እዩ። ምክንያቱ በጺሕዎ እቲ ዕላምኡ። ምክንያቱ ዕላማ የብሉ። እስኪ ኣስጊረ ቅድሚ ክንካደይ ድሕሪ 5 ዓመት ኣበይ ክትበጽሕ ትሓስብ ኢለ ክሓተኩም ንነፍሲ ወከፍኩም። ሰምዓኒ ዘለኻ ሓዊ፣ ትሰምዒ ዘለኺ ሓፍቲ፣ ድሕሪ 5 ዓመት ኣበይ ክትከውን ክትበጽሕ ኢኻ? እንታይ ዕላማ ኣለካ? ድሕሪ 5 ዓመት እዚ ክረኽቦ እትብሎ ነገር እንታይ እዩ? መጀመርያ ዕላማ ተውጽእ። ነቲ ዘውጻኻዮ ዕላማ ኸ ከመይ ገይረ ናብኡ ክበጽሕ ይኽእል ኢልካ ትልምታት ተዳሉ። እዚ ክገብር እየ፣ እዚ ክገብር እየ፣ እዚ ክገብር እየ ትብል። መብዛሕትና ግና ብሃሰሰ ለባም ንኸይድ ከይንህሉ የፍርሓኒ። ኣብ ዝኾነ ቦታ ሃለና፣ ኣብ ዝኾነ ዓዲ እውን ንሃሉ፣ ኣብቲ ዘለናዮ ሃገር እውን ኮይንናሲ እዚ ክበጽሕ እየ እንብሎ ነገር ክህልወና ይግባእ። ዝሓለፈ ብዛዕባ ቋንቋ ናይቲ ህዝቢ ዘይንመሃር ኢለ ኣልዒለ ነይረ። ኣብ ስደት ዘሎ ህዝቢ እንድሕር ኮይኑ፣ ግዜ እንድሕር ክሰርሕ ዘይከኣለ፣ ብርግጽ ክትሰርሕ ኣይከኣልካን፣ ምክንያቱ መስርሒ ፍቓድ እውን ኣይሃቡኻን፣ ስራሕ እውን የለን። ደሓን። ግና ኣብኡ እቲ ዘለኻዮ እዋን ከ እንታይ ክትጥቀም ትኽእል? ግዜኻሲ ብምንታይ ቁም ነገር ክትገብረሉ ትኽእል? ምናልባት መጽሓፍቲ ብምንባብ ዶ ይኸውን? ሓደ ጸሓፋይ እዩ ከምዚ ኢሉ ጽሒፉ። ሓደ ምስጢር ካብ ህዝብና ክትሓብኦ እንተደሊኻ፣ ምስጢር ክኸውን እንተደሊኻስ ኣብ መጽሓፍ ጸሓፎ ኢሉ። እዚ ናይ ሓቂ እዩ ዘሕዝን። ኣብ መጽሓፍ ዝጸሓፍ ክፍለጥ፣ ሰብ ክርድኦ ከስተውዕሎ ተባሂሉ ክነሱሲ፣ ኣብ ህዝብና ግና ክትሓብኦ ትደልዮ ምስጢር ኢኻ ኣብ መጽሓፍ ትጽሕፎ እዩ። ምኽንያቱ ኣይነንብብን ኢና። ሓደ ጸሓፋይ ድማ ከምዚ ኢሉ ሓቲቱሉ፣ ኣብዛ ዓመት እዚኣሲ ኣንቢብካ ዝወዳእካያ መጽሓፍ እንታይ ኣላ? 5 10 ዓመት ክንበጽሖ ዘሎና ነገር፣ ክንበጽሕ ካብ ዝረድኣና ነገር ሓደ መጽሓፍ ምንባብ እዩ። ብሕልፊ ድማ ስራሕ ክሰርሕ ኣይከኣልኩን ዝብል ዘሎ መንእሰይ ኣካል፣ እወ ስራሕ ክትሰርሕ ኣይከኣልካን፣ ምኽንያቱ ብዙሕ ነገራት ኣሎ፣ እሪኦ ኣለኹ፣ ክገይሽ ከለኹ እውን እሪኦ ኣለኹ ኣነ ኣብ ገለ ገለ ቦታታት። ኣብ ገለ ዓድታት ክትሰርሕ ኣይትኽእልን ኢኻ፣ ምኽንያቱ ፍቓድ የለን፣ ስራሕ ኣይህቡኻን እዮም፣ ብዙሕ ነገር ተጽዕኖታት ኣሎ። ግና በቲ ግዜ እቲ ከይተንብብ ከ እንታይ ይሕዘካ? ኣብቲ እዋን እቲ ኸ ቁም ነገር ንህይወትካ ንኣእምሮኻ ዝስሕል ነገር ዘይትገብረሉ? ንመንእሰይ ጥራይ ዘይኮነ ወላ ዕድመ እንተደፋእና፣ ኣብዚ ክበጽሕ እየ፣ ነዚ ክገብር እየ፣ እዝን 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 ክመሃር እየ፣ እዚ ነገር ክገብር እየ እንብሎ ነገር ክህልወና ከሎ፣ ጸብለል ክንብል ንኽእል። ንሕና ጸብለል ኢልናስ ኣብ ዓለም እኳ ደኣክል ለውጢ ክነምጽእ ንኽእል ሰባት ኣሎና። ከምዚ ክብል ከለኹ፣ ኣንታ ብዛዕባ መን እዩ ዝዛረብ ዘሎ ትብሉ ትኾኑ። ብርግጽ፣ ጸብለል ኢልናስ ንዓለም ሙሉእ ክጸሉ ዝኽእል፣ ንዓለም ሙሉእ ክልውጥ ዝኽእል ነገር፣ ገለ ነገር ክንገብር እንኽእል ሰባት ክንህሉ ንኽእል ኢና። ኣብ ዓለም ለውጢ ደምጽኡ እትፈትዎም ሰባት በዓል መን ኣለዉ ኢለ እንተዝሓተኩም፣ በዓል መን ምጠቐስኩም? ብዙሓት ሳይንቲስት ኣለዉ፣ ተመራሚሮም ሓድሽ ነገር ዝፈልሰፉ። ብዙሓት ሰባት ኣለዉ፣ ንሓርነት ናይቲ ሃገር ወይ ገለ፣ ወይ ብዛዕባ ናይ ሰብ ሰብኣዊነት፣ ማዕርነትን ገለን ንዕኡ ዝተቓለሱ ሰባት እውን ኣለዉ። እዚኣቶም ሰባት እዚኣቶም ክጅምሩ ከለዉ፣ እቶም ገለ ዝፈልሰፉ እውን ሰባት ክጅምሩ ከለዉ፣ ምናልባት ኣብዚ ትበጽሕ ኢኻ ዘይበልዎም ሰባት ይህልዉ ነይሮም ይኾኑ። ግና ድሓር ዕላማ ዘለዎም ሰባት ኮይኖም ንዕኡ ምስ ተቓለሱ፣ ክቃለሱ፣ ክቃለሱ፣ ክቃለሱ ከለዉ፣ እቶም ተስፋ የብሎምን ዝተባህሉሲ ሓደ ነገር ፈልሲፎም ሓሊፎም ኣለዉ። ንሶም ድማ ከማይን ከማኻን እዮም። ንምንታይ ብንእሽተይ ነገር ንድረት ኣሎና? ንምንታይ ብንእሽተይ ነገር ንሓስብ ኣሎና? ንምንታይ ዓቢ ነገር ዘይንሓስብ? እወ፣ ንሳቶም እኮ ብዙሕ ዕድላት ረኺቦም እዮም። ብርግጽ፣ ሓቂ ንምዝራብ፣ ብዙሕ ነገር ዝፍልሰፍ ድማ ጸገም ምስ ዝህሉ እዩ። ምክንያቱ ነቲ ጸገም ከመይ ገይረ መፍትሒ የውጽእ ኢልካ ትሓስብ፣ ትሓስብ እሞ ገለ ነገር ትረክብ፣ ዝሓሸ ነገር ከኣ ትገብር። ኣእምሮና ከፍት እንተቢልናዮሲ ክስራሕ ዝኽእል ነገር መሊኡ ነገር ኣሎ ኣብዛ ዓለም እዚ። ለውጢ ከነምጽኦ እንኽእል ነገር ኣሎና። እዚ ክብል ከለኹ ኩላትና ሽምና ተፈልጠ ኣብ ዓለም ይኸውን ማለት ኣይኮነን፣ ኣይኮነን። ግና ገለ ነገር ጽልዋ ክንገብር ንኽእል፣ ኣብዛ ዓለም እዚኣ ኔርናስ ገለ ነገር ጌርና ንሓልፍ ክንከውን ንኽእል ኢና። እንተ ደኣ ግን እዚ ግን፣ እንተ ደኣ ዕላማ ዘለና ሰባት ኮይንና፣ እንተ ደኣ እንገብሮ ነገር ብስርዓት ሓሲብና እንገብር ኮይንና፣ ናይ ሓቂ ናይ ብዙሓት ሳይንቲስት ታሪኾም ኮፍ ኢልካ ክትምርምር ከለኻ፣ ገሊኦም ፈጺሞም ተስፋ የብሎምን እተባህሉ ሰባት እዮም። ኣብ ትምህርቲ እዚኦም ኣይንፉዓት እዮም እተባህሉ ሰባት እዮም። ድሓር ሓደ ግዜ ገለ ነገር ዝኾነ፣ ምናልባት ገሊኦም ናይ ሓቂ ንባዕሎም ስለ ርእሶም ክሓስብዋ ከሎስ፣ ዋይ ኣነ ኢሎም ዝነበሩ እዮም። ነቲ ነገራት እውን ክጅምርዎ ከለዉ ይወድቁ፣ ክጅምርዎ ይወድቁ፣ ይጅምሩ ይወድቁ። ድሕሪ ብዙሕ ግን እቲ ዝወደቕዎ ዘይኮኑ ዝቖጸርዎ ሲ ካብኡ ሓደ ነገር ፍልፍል ኣቢሎም ኣውፂኦም ንዖም ጥራይ ዘይኮነስ ንኻልኦት ዝኸውን ነገር እዩ ገይሩ። እዚ ብዛዕባ ናይ ዓለም ናብራ እዛረብ ኣለኹ። ወላ ኣብቲ መንፈሳዊ ህይወት እውን ክሪኦ ከለኹ ግና ንገለ ደረጃ ለውጢ ከምጽእ ዝኽእል ሰብ ካብ ማእኸልና ክትስእ ይኽእል። እንተ ደኣ ግና ራእይ ኣለዎ፣ እንተ ደኣ ዕላማ ኣለዎ፣ እንተ ደኣ ድማ ነቲ ግዜኡ ብግቡእ እናተጠቀመ ክበጽሖ ዘለዎ ድሕር በጺሑ እዩ። ኮፍ ኢልካ መቸም ካብ ሰማይ ዝወርድ ነገር የለን፣ የለን። ስለዚ ነዚ ልብና ሂብና ክንዓይ ፍቓደኛታት ዶ ኢና? ንርእስና ተቐቢልና ከምታ ዘለዋ ማንነትና ፈሊጥና፣ እቲ ዘለና እግዚኣብሔር ዝሃበና ነገር ኣለሊና፣ ገለ ለውጢ ንኽነምጽእ ከም ንኽእል ፈሊጥና ክንነብር ዶ ንኽእል? ልብናን ኣእምሮናን ከፊትና ክንነብር ዶ ንኽእል? እዚ እየ ሓደራ ክብል ደልየ ዘለኹ። ኣብ ህይወትና ገለ ነገር ሰሪሕና ክንሓልፍ፣ ብህይወትና ሲ ገለ ነገር ኣበርኪትና ክንሓልፍ። ተራ በቃ ተወሊዱ ዓብዩ ሞይቱ ካብ ዝብል ታሪኽ ወፃኢ ገለ ነገር ሰሪሑ፣ ሌጋሲ ዝበሃል ነገር፣ ንገለ ነገር ኣበርኪቱ፣ ገለ ነገር ሰሪሑ ሓሊፉ እንበሃል ሰባት ክንከውን። እዚ ዝብሎ ዘለኹ ብኹሉ ኣንጻር እዩ። ከምቲ ኣቐዲመ ዝበልክዎ፣ ብመንፈሳዊ ነገር እውን ንእግዚኣብሔር ኣምላኽ ዝኸውን ምንባርና ትርጉም ሃልይዎ፣ ኣብዛ ምድሪ እዚኣ ክንነብር ከለና ትርጉም ናይ ምንባርና ፈሊጥና፣ ተጸዋዕናሉ ክንሰርሖ ተዋሂቡና ዘሎ ስራሕ፣ ብእግዚኣብሔር ሓላፍነት ተዋህበና ክንገብሮ ዲዛይን ዝኾንናሉ ነገር ጌርና ካብዛ ምድሪ እዚኣ ክንሓልፍ ዓቢ በረኸት እዩ። ክጥንቀቕ ዝኽእል ሰብ ክኸውን ኣለዎ። እግዚኣብሔር ኣምላኽ ይሓግዘና፣ ነቲ ዘለና ኩሉ ክንቅበል፣ መን ምዃንና ክንቅበል፣ ከምቲ ዝኾንናዮ ድማ ኮይንና ኣብዛ ምድሪ እዚኣ ክንነብር። ስጋና፣ ነፍስናን መንፈስናን መንቅብ ዘይብሉ፣ ከምቲ ኣብ ተሰሎንቄ ዘንበብናዮ፣ መንቅብ ዘይብሉ ጌርና ክንሕዞ። እሞ ንእግዚኣብሔር ኣምላኽ ኣኽቢርና ካብዛ ምድሪ እዚኣ ክንሓልፍ እግዚኣብሔር ይርድኣና። እግዚኣብሔር ኣቦና ኩሉ ሻዕ ብጎይታ እንዳተሓጎስና፣ እንዳዓረፍና፣ ሰላምና እንዳበዝሐ ክንነብር እዩ ዝደልየና። ብኣንጻሩ ድማ ጸላኢና ሰይጣን ሰላምና እንዳሰረቐ፣ ዕረፍትና እንዳሰረቐ፣ እንዳተጨነቕና፣ እንዳተጠዓስና፣ ተስፋ እንዳቆረጽና፣ ዓቕልና ጽብብ እንዳበለና ክንነብር እዩ ዝደሊ። ስለዚ ከምቲ እግዚኣብሔር እንዳተሓጎስና ክንነብር ዝደልየና ክንከውንሲ፣ ነቲ ዝኸብደና ዘበለ ኩሉ፣ ዘጨንቐና ዘበለ ኩሉ፣ ኩሉ ንእግዚኣብሔር ቀሊል ስለ ዝኾነ፣ ብጸሎትን ብልማኖን ምስናይ ምስጋና፣ "እስኻ ትኽእል ኢኻ እግዚኣብሔር ኣቦ፣ ንዓኻ ዝጨንቀካ ምንም የለን" እንዳበልና ኣብ ቅድሚ እግዚኣብሔር ምስ እነፍስስ ጸሎትና፣ እቲ ንኣእምሮ ኩሉ ዝሓልፍ፣ ንውዲት ሰይጣን ኩሉ ዝሓልፍ ናይ እግዚኣብሔር ሰላም ንልብናን ንሓሳብናን ብክርስቶስ ገይሩ ይሕልወልና። እዚ እዩ ፍቓድ ኣምላኽ ንዓና። ብተጨማሪ ድማ እግዚኣብሔር ኣቦ ብመንፈሳዊ ህይወትና እንዳዓበና፣ በቲ ምድራዊ ኣነባብራና እውን ብስጋዊ ነገር እውን እንዳዓበና ክንከይድ እዩ ዝደልየና። እሱ ዝመደበልና ቦታ ክንበጽሕ፣ እሱ ዝረኣየልና፣ እሱ ዝመደበልና ነገር ክንረክብ ምእንታን፣ ዕላማ ዘለና፣ ራኢ ዘለና፣ ግዜና ብኣገባቡ ክንጥቀመሉ እግዚኣብሔር ነዚ እውን ካባና ይደሊ። እግዚኣብሔር ኣቦ ነመስግኖ፣ ኩሉ ሻዕ ሰላምናን ደሓይናን ጽቡቕናን ዝደሊ ኣቦ ስለ ዘለና። ተኸታተልቲ መደብና ነመስግነኩም፣ ስጋዕ ሕጂ ምሳና ስለ ዝጸናሕኩም። ኣብቲ ቀጻሊ ፕሮግራም ድማ ስጋዕ ንራኸብ፣ ብድሓን ቀንዩ።